متشس تا جرين فلاج كيراخا نقول نستيتي يفكرك الكام طياق خبيديو أمبيتا بلتنا مجمرة كردادا كم تفكرني بتعمر قصانيا مسخنكو طرحيه فقري كري زخل تزي خوينو تنعقنيا الكم نتحاسبو دك تبعتو لما عند مفتاحي حيزلكم مزيل لكم حنت قبل باز فكرت قال نستيتي كتقبرم التخيل تقبارات ويدما كتري لا تخيل بحرتات لما عند حيزلك مزيل له كتعمو داتا حبير كانت صنعيخا زمنت بتاعت سياتون ولون أب فراوي هوت حبيركم تقصلون نزل لهم متعمد دون زخون ملكتاتيو جن بوانا نت كتروي ليز دلي وي كتوتون ليز دلي جنا أب مجنجان زل لهم ويدما جنا نبت فراوي هوت ترداديهم ويدما أوفيشالي الحين فراوي زمدنا زي جمركم متعمد دتليكم جنا متحسسا بزل لهم ندحردا خوينكم لازم نقد زي تفكرك هادي تفكركان رجز أنيا مخان تخاليخا بدحريو نفقرك حتى قللي بلاك مالتيو زي تفلتو مسنايتيه channel سبسكرايب بمجبار كل كسي بزلكم فيديوهات نفقراو هيوتكم كقلبتو لهم تخيلوا صبوقاتنا حدشتن زخونو حسابات موساد تخوليهم نباراتنا تيتخطاتلتي كم تلمود اذا فيديو لايك بمجبار اب كومنتناتهم دما نقعد حن متصخب بمبال جمروا ليكم سناي مكتدال نفقر اذا حسب كايا وي دما زتطرطر كايا قال نستيتي ندحردا هاليا خوينا كترغاغصلو كاب تخللو لما عند حيزلك كابز متصخر بعتنا نطبتات الترابعي قطري بزعبا كاليتي قال نستيتي موقع فقرا كرغاغص الخاز من قديو نحنا دق انستيو وددر زبال ነገር አይንፎቱኒና ተተወዳዲርና ድማ አፍቶ ውድድርሱ ሲርና ክንወጽና ንደሊ እሙ ዘፍቀረት ካን ድሕር ኮይና ወይና አኻ ጽቦ ዝኾነ ምልከታ ዘለዋ ጓለ ንስቴት እንድሕር ኮይና ኣብ ልብኻ በይና ጥራሕ ክትሰፍርያ ትደሊ ብምንም ተኣምር ብዛዕባ ካልኢቲ ጓለ ንስቴት ከተውግዕ ወይ ከተሞግዝ ተዘይ ኮይኑ ድማ ቦታ ከም ዘለዋ ክትምስክር ክትሰምዕ ኣይትደለን بخاليتي قال نستيتي تسعيرا كابت سأنكا سوئلا خمقاطامي ወይ ክትመርጻት ለዘይ خالك تزي خوين دما عدل سلازي صحفتلنا ايو بزبل تتقريا يحشا بخاليتي قال نستيتي تسعيرا ندحري تقرر مالتي وي لبخا بخاليتي قال نستيتي كابزونن نز دما خاليتي قال نستيتي شمال عيلكا غتزاربا خلخا حما سمعيت ترئيكا اندحر كوينا ወይ ድማ نتازل علكا يا قال نستيتي شمانا تقصت بحماق كتلعلا تجميرا حق كون خل زي كهونه خل بزخونه مخنيات اسخاب صبونا العلكايا نساكن حمز يا خمت يا إلا بحماق تلعلا تفتن تخوينا تزي خوين دما كتمثل كتشفافن تفتن تخوينا فلوط يبقى توسر نمشفاني له وين زي مسعاري له زاريو ويت الزاربو زربالو حررنا بلبوشتو بافو جن خالي زارب مالتينا كمزا عينت ملكت تريلات خوينكا اتاقبال نستيتي افكرات كلا مالتيو ويدما قلل بزباله ملكو تخوينون نعخا صبو زخونه سميعت اللوا اذا كخون تخوينو نستوم قصيله زنغركا نطبታት ዝተዋሃደ ويدما ተመሳሳሊ ዝኮነ ምልክት ወይ ባህሪ ትሪኤላት ኮይንካ ጥራሕዩ ስለዚ እዛ መንገድ እዚኣ ምጥቃም ከይትርስዒኻ ኢቭን እንድሕር ተረሓሒኩም ሃሊኩም ኮይንኩም ብቻት ስኢልካ ነዝኾነት ጓለንሲቲ ሽም አልዒልካ ክትዛረብ ፈትንሞ ካብዘን ዝበልኩኻ ሓደን ክትሪኢኻ تزي خوين دما كافت زلعلكا يوقع النموصا فحطرطر كسبليا كتقيسكا كتفتنيا تمال العلكم وزنبركم وقعي ملعلك تجمريا بزخونه دساي بلانيو نويح كتصنح عيتدلنيا اتسالساي دما حنت قال نستيتي كم تفكرك كان مفلات واي جرين فلاج ارياتكا خمسلان مفلات اندحرت دلو وينكا هندبت مركب تتخكلنيا زخونه سميعتا انك تفلط يحجز هندبت مركب مالت ابزيت تصبيتو ساعات وي بزيت تصبيتو منغدي كدوللا حزب اونلاين بچات توقع اندحر دانيركم بنورمال سلكي مدوال بتمسمر مالتيو اندحر باكل تفالطو خوينكم ابزيت تصبيتو ساعات سلك مدوال كخون خيل نرخب مبال كخون خيل ناب غزا مخاد كخون خيل تزي كون ناب تسرحلو بوتا هندبت مركب أبز ساعات زي اتتخكلنيا زخونة سمعيتا كترئي ايو زقابركا even بسلك كخون خاليو بزي باكل تخوين بتعم قليليو كاب قصاتن بوئخا ناي مدنغاص ناي نافقوت سمعيت تفئلو كرأيكايو نحنا دك انستيو اب وشطنا حبيخا محاز زخلنا يلان ነገራት ሃንደበት ከሆኑና خلو ግን እቲ ስምዒትና ንخنحابኦ ብጣዕሚ ኢና ንጽገም ቀጥታ ኣብ ገጽና ትሪእዎ ትኽእሉ ኢኹም እቲ ውሽጥና ዘሎ እንድሕር ኖርማል ኮይና ከም ዝናዓኻ ስምዒት ዘይብላ ጓል ኣንስተይቲ ተኾይና እቲ ኖርማል መልክዓ ኢኻ ትሪእዮ ትዝለመድካዮ
ፍቅሪ ዘለዋ ንዓኻ ጽቡቕ ዝኾነ ስምዒት ዘለዋ ተኾይና ግን ደንበርበር ክትብል ገጻ ጓህሪ ክኸውን ክትስሕቕ ብምምጻኻ ክትሕጉስ በቃ ደስ ኢልኒ ስለ ዝመጻኻ ክትብለካ እውን እትኽእለሉ ዕድል ዝለዓለ እዩ ብስልኪ ተኾይኑ ድማ በቃ ሕጉስ ትኸውን ሰሓቓት ትሰምዖ በጋጣሚ ከመልካ ደው ኢልካ ትብለካ እቲ ኩነታት ኖርማል ከም ዘይኮነ ካብ ቃላታት ትሰምዖ ኢኻ ምድዋልካ ከም ቅቡል ነገር ወይ ከም ተራ ነገር ክትሪኦ ከም ዘይትኽእል ንሓስብኩኻ ደው ኢልካ ኣጋጣሚ ከም ዝናገበርኩ ደው ኢልካ እንታይ ደኣሉ ምስ ተራኺብካ ኣለካ ምሽ እቶም ጽቡቓት ዝኾኑ ቃላት ካብ ኣፋ ክወፁ ምርኣይ ትኽእል ኢኻና ካብ ዝለመድኩምዎ ሰዓት ወፃእ ምድዋል ጓል ኣንስተይቲ እቲ ትኽክለኛ ዝኾነ ስምዒታ ንክትፈልጥ ብዓብይኡ እዩ ዝሕግዘካ እቲ ካልኣይ ድማ እቲ ትኽክለኛ ዝኾነ ስምዒታ ንክትፈልጦ ንፍቕሪ ተሓተትካያ ተዋፀካ ደይ ተዋፀካን እሺ ክትብል ትኽእል ዶ ዘይክትብል ዝብል ክሕግዘካ ካብ ዝኽእል ነጥቢ ክትሕግዘካ ምሕታት እዩ ንሓንቲ ጓል ኣንስተይቲ ሓገዛ ክትሓትት ከለኻ እትበካ መልሲ ኣብ ውሽጣን ዘሎ ስምዒት ብጣዕሚ ወሳኒ እዩ እዚ ማለት ብገንዘብ ክትሕግዘኩም ማለት ኣይኮነን ኣወዳት ከይትጋገዩ ኣብዚ ንሕና ደቂ ኣንስትዮ ብኻሊእ ርእሲ ክመፀኩም እየ ገንዘብ ዝሓተና ወዲ ኣይንፈቱን ኢና ኢቨን ስምዒት ነርና ደስ ኢልና ምስ ትወዲ ብፍቕሪ ነቐፀልና ነርና ኣጋጣሚ ገንዘብ ክንሕግዞ እንድሕር ሓቲትና ኮይኑ ጥንኩር ከም ዘይኮነ ንፍቕሪ ንሓዳር ንመጻኢ ህይወት ጉልበት ከምዚ እኹል ዝኾነ ዓቕሚ ዘለዎ ወዲ ከም ዘይኮነ ንሓሰብና ናተረድአና ኢና ንኸይድ ይትረፍ እሞ ፍቕሪ ክሕዘና ወይ እታ ውሽጥና ዘሎ ፍቕሪ ክርአ ይትረፍ እሞ እታ ዝነበረት ውስንቲ ስምዒት እውን ጥፍእ ንክትብል እዩ ዝገብር ብኣኻ ዝነበራ ምትእምማንን ግምትን ንኽጠፍእ ንኽድምሰስ እዩ ዝገብርና ገንዘብ ከይተሓቱ ኢኹም ብሰፊሑ ክመፀኩም እየ ንጓል ኣንስተይቲ ሓገዝ ምሕታት ማለት ከምዚ ሓሲበ ነይረሲ ግን ኣብ ርሑቕ ስለ ዘለኹስ ዝተሓባበረኒ ሰብ ደሊ ኣለኹ ወይ ናብ ቤተሰብ ከም ዝተተብፅሕለይ ተዘይኮይኑ ድማ ኣብ ዝኾነ ሓሳብ ተወጢርካ ከም ዘለኻን መፍትሒ ከም ዝሰኣንካን ምውጋዕ ካብ ገንዘብ ወፃእ ዝኾኑ ጉዳያት ማለት እዩ ከምዚ ክትገብር ከለኻ ትፈትወካ እንድሕር ኮይና ካብ ልባ ተጨኒቓ ፅቡቓት ሓሳባት ምምፃእያ ትጅምር ክሳዕ እቲ ዝነገርካያ ፀገም ዝፍታሕ ሙሉእ መዓልቲ መፍትሒ ዝተፈላለየ መፍትሕና ምንጮት እያ ትውዕል ንጉይ ምሽት እያ ትሓተካ ብቐሊሉ እያ ትኾነልካ ከምዚ ዓይነት ስምዒት እንሪኦ ወዲ ተባዕታይ ብጣዕሚ ዕድለኛ እዩ ጓል ኣንስተይቲ ንትወዲ ብጣዕሚ ትጭነቕ ተኾይና ካብ ልባ ደልያቱላ ተጨኒቓትሉላ ማለት እዩ ካብኡ ድማ ከምዚ ሓፃርያ መንገዲ መተዓዛዘቢት ዝበሃል ኣባሃህላ ኣሎ ምሽ ኣፍታ ጭንቁ እዋን እንድሕር ሓጊዘዮ እንድሕር ኣብ ጎኑ ኮይነ እንድሕር ሓሳባት ኣምፅኤሉ ኮይነሲ ጥበቕ ንክብል ምስኡ ይሕግዘኒ እዩ ኢላ እያ ትሓስብ ንሕና ደቂ ኣንስትዮ ዘዋፀናን ዘየዋፀናን ኣቐዲምና ርሒቕና ንርኢ ፍጥረታት ኢና ኣብዛ ግዜ እዚኣማ ኣብ ጎኑ ክኸውን ኣለኒ ምእንታን ብፍቕሪ ክርኤኒ ምእንታን ብውዕለታ ክእሰረለይ ዝብል ሓሳባት ቀጥታ ካብ ኣእሙሮኣ እናወፁ ኢኻ እትሪኦም ብዘይዝውን ስምዒታ እውን እናደፋፍኣ ስለ ዝኸይድ እቲ ዝፈትዎ ተወዲ ክጭነቕ ስለ ዘይትደሊ ከምሳት ጌርካ ክትፍትና ትኽእል ኢኻ እቲ ቁፅሪ ሓደ ድማ ጓል ኣንስተይቲ ተፍቂራትካ ወይ ፅቡቕ ስምዒት እንድሕር ሃሊዋ ክትፈልጠሉ ካብ ትኽእለሉ መንገዲ እቲ ናይ መወዳእታ ነጥበይ ክትራኸቡ ምሕታት እዩ እዚ ማለት ሕዚ ደይት ንውፃእ ገለ ዘይኮነ ብግልፂ ዝኾነ ኣጋጣሚ ምስ ደለይክ ነይረ ክትብላ ከለኻ ኢቨን ብስራሕ ክኸውን ይኽእል ወይ ኣገዳሲ ብዝኾነ ጉዳይ ደለይክ ኣለኹ ክትብላ ከለኻ ጭንቕቲ እያ ትኸውን ጭንቕ እያ ትብል ብኣካል ትራኸቡ ተኾይንኩም ሓንቲ ሰዓት ዝድፍ ከይበለት ተፀባቢቓ ኣብታ ዝበልካያ ቦታ ኣብ ሰዓት እያ ትርከበልካ ክስሕቡኻ ይኽእሉ እዮም ኢላ ዝሓሰበቶም ብምሉኡ ኣብ ሰውነታ ትደፍእ ማለት እዩ ኣከዳድና ጫማኣ ሜክኣፓ ፀጉራ ኩሉ ነገር ብጣዕሚ ፐርፌክት ብዝኾነ መንገዱ ክትሕጉሰካ ወይ ደስ ዝብል ስምዒት ንክስምዐካ ዘይትገብሮ ነገር የብላን እዩ እንድሕር ብርሕቐት ሃሊኹም ኮይንኩም ድማ ከም ዓብዩ ጉዳይ ኣብታ ዝበልካያ ሰዓት ሓደ ግዜ ኮይኻ ተዛሪብካያ በቃ ብዝኾነ ሰዓት ደለይክ ኣለኹ እስቲ ገለልካያ ክትኸውን ትኽእል ኢኻ ኣይደወልካላን ዋላ እውን ኣየዘከርካያን ግን ኣብታ ዝበልካያ ሰዓት ኤግዛክት ትርከብ ማለት እዩ ኦንላይን ትራኽባ ክተውግዑ ትገብር ካብ ድማ እቲ ጉዳይ እንታይ ነይሩላ ብተመስጦ ትጥይቐካ ትጅምር ስምዒትና እንድሕር ፅቡቕ ዘይኮይኑ ንሓደ ወዲ ከምዝታት ፍፁም ኣይንገብር ኢና ንሕና ደቂ ኣንስትዮ ብኣካል ተኾይንኩም ከምዚ ጌም ኣሎ ምሽ ጓል ኣንስተይቲ ጌም ብጣዕሚ እያ ትፈቱ እንድሕር ዘየፍቂራ ኣብ ሰዓተይ ተተራኺበ ዳ ክፈልጠኒ እንድዩ ትብል ከም ዘፍቀርክዎ ከም ዘፍቂራትኒ ኢሉ ክሓስብ እንድዩ ስለዚ ንእሽተይ ዶንጎ ክብል ወዲ ዝተፀበኻዮ እምበር ፅቡቕ እናበለት
በቃ ትዱንጊ ኢቨን ከም ዘፍቀርካ ተረዲእዋ ከሎ ተልፍዕካ ትፍትን ከም ዘይተረዳን ምዃን ትፍትን ጌም ብጣዕሚ እያ ትፃወት ጓል ኣንስተይቲ ኣፍቂራቶ ኮይና ግን ኣእሙርኣ ጠቕልል ኣቢላ ኣብ ቦርሳኣ እያ ሽንቃቕ ኣቢላ ትሕዞ መሕሰብ ዝበሃል ነገር የብላን የትራፍ ጌም ክትፃወት ስምዒታ ከመይ ጌራ ክትቆፃፀሮ ከም ዘለዋ እውን ኣይትፈልጥን እያ ህይወታ በቃ ቀጥ ብዝበለ መንገዲ ንጎኒ መርአይ ብዘይብሉ መንገዲ ቀጥ ኣቢላ እያ ትወስዳና ከምዚ ዓይነት ባህርታት ተርእካ ተልያ ጓል ኣንስተይቲ ንዓኻ ፅቡቅ ዝኾነ ስምዒት ኣለዋ ማለት እዩ مفرح يدلن ولا ون دحر حريت ما لا يدلن أتاز تسمعتك تحكلين يزخونة سمعت مجنجار وي مجلس أتخاليها أذكر لكم خلوه جن إذن لما أنت زنجرهم ملكتات حسكم خيركم عندك أنستيو كي تفتنوا مالتون كم زفقر زي بالكم دليت زي بالكم سي قال لك مش كيم تتصاوت ودات لكم بناقول سميت تتصاوتوا عين ودات لكمنا أو كم استاتي وتلكم تقول إن سيتي تتبدلت من ما يتراقبونكم قبل بافكران الصوم زدندنا لبحيسكم ندحر كوينكم قلت فيكم رح أواد سيب لني بناسب سميت متصوت ندحر قبل بكم تدلوا خوينكم جن أزيوم مرة قاعد تبخون لكم يخلوا يوم خزد ما تتأملوا ميكم حبيركم أنا حفصل نايت ينيران كتصالك على حساب حسابكم كمتسية التوبن ريتو تليو وتصبقات على ترحب بمتكم الكومنت سيكشن اسفروا لي وكذلك سعن الرخاء بالسلام